ከም ዝፍለጥ ዕንዱ ኣብ ማሕበራዊ ሚድያ ዝተፈላለዩ ሰባት ከፈራርሕዎን ከስግእዎን ብዙሕ ግዜ ሰሚዕና ነርና ኢና። ካብ ገዛኻ ከይትወፅእ እንዳበሉ፣ ናብ ገዛኻ ክንመፅእ ኢና እንዳበሉ እውን ዝተፈላለዩ መንነቶም ዘይተፈለጡ ሰባት ኣብ ማሕበራዊ ሚድያ ከፈራርሕዎ ከም ዝቐነዩ ብዙሕ ሰብ እውን እንዳሰምዐ ነይሩ። ካብቲ ናብቲ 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 ክትነጥሪ ኣሕሊፍክዮ ህይወትኪ፣ ወዲ ዋላ ሓንቲ ዝጎድሎ ነገር የብሉን። ንስኺ ግን ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መፅአ እኒአኹ። ናብ ሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ስሕኩም ዝዳነይና ደስ ዝሃሎ ቪድዮታት እኒሄው። ሓድሽ ቤተሰብ ተሃሊኹም ኩለኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ሰስሞችኩም ላይክ ላገርኩም ጀምሩ። ሓት እስኪ ንኸልዳ ቪድዮና ኣሕዋት። ከም መጀመሪ ቪድዮና ክኾን እስኪ ብዛብ ዝለላ ብጣዕሚ ሓንቲ መስሓቂት ቪድዮ እያ። እስኪ ሪና ንመለስ ኣሕዋት። ሽፎኔ ተተቐደደስ ይልገብ ደኾኔ፣ ይልገብ ደኾን። ትተቐደደ እንተዝሕፈሴ፣ ትዝፈሰሰ እንተዝሕፈሴ፣ ንነኹ ጠይቕ የንግሴ። ኣድያስ ዓሻ እየን ጓልያ ዝብላዐ፣ ጭዕንዶ ገምሲላታ ከይፈለጣ። ኣታ ኣብዚ እኒአ ሰብኣይ በቃ። እሺ፣ ሕጂ እንታይ ንቐጽል። ክስኺ ሲንግል ሓያል። ኣነ ሲንግል እየ ዘለኹ፣ ጸጋ ሓፍተይ። ዋ፣ እዚኦም ካሽባካ ኣብ ሲንግል፣ ከይትምርዓዉ እሺ። እንዲኹም ኣቢኹምና፣ ግደፉ እባ። ዋ፣ ከይትጅምራልና ንስኽን ከዓ ኣቢኽን እምበር ንሕና ከዓ መርከብናኩም። ተሓሒዝካ ኮፍ ኮይና ኣሎ ግዜ። ሲንግልና ሓያማት እየን ተራኺበን ኣሕዋት። እሺ፣ ንቐጽል። ኣብዚ ከዓ ዓርኪ እስኪ ናትካ ወይ ዓርኪ ትፈልጥ ዶ? ወይ ዘየጋንንካ። ፍቕሪ ገለ ትፈልጥ ዶ? ኣስተማቒርካ ትፈልጥ ዶ? ኦ፣ ኤኒወይ፣ ወላ ሕጂ እንታይ ድዩ ሕጂ? እቲ ሰብ ክኣምኖ ይኽእል፣ ዘይክኣምኖ ይኽእል፣ ምግናን ክመስል ይኽእል፣ ሓቂ ክመስል ይኽእል፣ ግን ኣብ ባይታ፣ ኣብ ሪያሊቲ፣ ኣብ መሬት ዘሎ ስለ ትዛረብ፣ ክንዛረብ ከዓ እዋኑ ዝኣኸለ ይመስል። ልዕሊ 250 ደወላት ይድወል ነይሩ። ልዕሊ 250 ደወላት ካብ ደገ ማለት? ይብል ዘለኹ። ካብ ደገ ይድወል ነይሩ። ሕጂ እንታይ ንምባል እዩ? ወላ ካብ ኤሮጳ ገለ መለስ ይሓቱኒ ነይሮም ማለት እዩ። ንፍቕሪ ይሓታኒ ነይረን እየን። ብዙሓት እየን እንታይ ሽሙ ማለት ሲ፣ ግን እንታይ ዝብል እየ መልሲ ዝቦም ነይረ? ክንዲ ፍቕሪ፣ ክንዲ ሓዳር፣ ክንዲ ዓርኪ ዝኾነንስ ገንዘብ ስለ ዘለንስ ተዘይደኸምኩም ይሕሸኩም ይብሎም ነይረ። ወይ ሳክስ፣ ሕዚ እኮ ልሓኸኸ እኮ ይልቅስ። ኣሕ፣ ሲንግል መከራ ላለ፣ ከምዚኣ ላለ ይክልቅስ። ወይ ጉድ። ኣሕ፣ እሺ፣ ንቐጽል። ኣሕ፣ ሰላም ኣቤት ክብለኪ እየ፣ ኣሰላም። ዝበልክኒ ኢለ ወፂረ። ናይ ኣዕልልዮ፣ ኖርማል ነገር እዩ። ኣዕልልዮ፣ ዕላል እኮ እዩ። ኣዕልልዮ፣ እሰይ፣ ጸገም የብሉን እኮ፣ እዚ ኖርማል ነገር እኮ እዩ። ናይ ሕቢ ጽቡቕ ኣላጊን ክወጽእ ደልየ። ዋታ ተዛረባ፣ ኤይ። እቲ ጉዳይ ካብ ክልቴኹም ዘሎ ምረጻ፣ ሓንቲ ክትጸንሕ፣ ክትጸንሕ፣ ምስ ጸንሐ ከዛ ናይ ኣነ ተወዲኣ። ክኸይደ፣ ኣነ ክኸይደ ኣዕልላ፣ ንስኻ ኣዕልላ ግን ወይ ኣይተሰልችዋ። ንኸራ ወይ ሓንቲ ክንትረፋ፣ ተወዲኣ። ኣነ ከማን ክኸይደ ሳምራ ዓይነይ፣ ወይኒ ትግደፍ እዮ ጽነ። ተወዲኣ፣ ሌላ ኢለ ዝጽረፍ። ወክልቴን ብሓንሳእ ክነፍረዳ። ወይ ንቐርዩ። ተተመራሪሕ እንዳ ዘይነፍር። ኣደይ ማርያም። ከምዚኣ ታሪክ ኣጋጢማትኒ ይፈልጥ። እውይ። ወይ ንቐርዩ፣ ምስኪናይ። ከይክነፍረዳ። ወይ ቀሪና ወልተ ማርዳ ሓቆም። ወይ ቀሪና። ወይ ኣሕ፣ ምስኪናይ። እሺ፣ ንቐጽል። ጓል ደልየ ኣለኹ። ጓል ደልየ ኣለኹ። ጓል ንእሽተይ ጓል ምህርቲ እንተኾነት ኣይጸልኣን እየ። ጽብቕቲ፣ ነዋሕ፣ ጽብቕቲ ገዛ ናታ እንተለዋ ጸገም ዘለዎ ኣይኮነን። ገንዘብ እንተለዋ እውን ኣይምጸላእኹን። ቀያሕ መኪና ትዝውር ተትኸውን ከኣ ከመይ ምተሓጎስኩ መሲልካ። ቀያሕ መኪና ፈትየ። ኣይትረኽቧን ኢኹም። እ? ኣይትረኽቧን ኢኹም። ደሓን በል፣ ተን ዘለዋ እስኪ፣ ተን ደለዋ ከም ሻሙስ ክሃበና። ከመይ፣ ከመይ፣ ወላ ሜኖ ተቕርበለይ ነው? ኣረ፣ ኣለኒ። ኣለኩም። ዕድመ ካብ ክንደይ ክሊ ኢኹም ትደልዩ? ካብ ትሕቲ 20 እዩ። ኣለዋኒ፣ ኣለዋኒ። ጽቡቕ። ኣለዋኒ። ጽቡቕ ማሕባ። እ? ሃባ። ከምዚኣ ተትኾን ደኣ ኩሉ እንዲ ይቅበል ነይሩ። ኩሉ ላኸደ ይቅበል ነይሩ። እሺ ንቕፅእ። ክንደይ ሻዕ እየ ክነግረኩም። ኣዋልድ ንጸልኦም ናይ ወዳት ስታይል ሓደ ጦርቋቕ ስረ፣ ካልኣይ እንታይ ጥርቋቕ ስረ? ጸቢብ ማለት ዝበለ ቦዲ ቲሸርት ከምዚ ናይ ምንኣስ ሓውካ ጌርካ ዝመጽኻ ትመስል። ናይ ገገሊኹም ተጥዋትኩም ካብ ናይ ደቂ ኣንስትዮ ዝዓበየ ረጂ ገለ ዘድልዮ እዩ ዝመስል። ብጣዕሚ እዩ ዘጽልእ። ሳልሳይ ተኾሓሊ ተሰኣሊ ተወልዋሊ ወዲ። እንታይ እኒኦ ችግር ንዓኺ እንድዩ ማለት ተኳሒሉ ተወላዊሉ ምናምን መፂኡስ ንዓኺ እዩ ማለት ፅሪር ኢሉ ተመፂኡ ንዓኺ ደስ በሃሊ እዩ። ረሲሑ ተመፂኡ መከራ ተኳሒሉ ማለት ተኳሒሉ ክብለኩም ተለኹስ ኣምዚ ፋ ኔካ በቃ እንታይ ይበሃል ብደንቢ ስኪን ኬር ምናምን ስኪን ኬር ምናምን ዝጥቀሙ ኣወዳት እኒሄው ዶ? ኣነ ይጥቀም እያ ግን ዝጥቀሙ እኒሄው ዶ? በቃ ኣነ ሕዚ ከምኡ ዓይነት ወዲ ምንም ኖርማል እዩ ንባዕሉ እዩ ትሪት እዩ ዝገብር ኣሎ። ሓሪፍ እዩ ኣይፅላሃም። ራብዓይ ከም ቆለኛ ሕንጃ ምንጂ ዘብዝሕ ወዲ ናይ እዝኒ ናይ ክሳድ ናይ ኢድ ናይ እግሪ ገለ ትገብሩ ብጣዕሚ ኖርማል እዩ። ናይ እግሪ እኳ ዝገብር የለ። ጅንስ ስረ ጌርኩም ወይ ቲሸርት ወይ ሸሚዝ ጌርኩም ሓንቲ ሰዓት ተጌርኩም እኹል እዩ ንብለኩም ኣለና። ዋእቱም ሰባት ክንደይ ሻዕ እየ ክነግረኩም። በጃኹም ኣመሓይሽኩም ክርእየኩም ተስፋ ይገብር። እሺ እሺ ሰሚዕኹም ኢኹም ብቻ እስኪ ሓሳብኩም ኮመንት ግለጹላ ዝሓፍትና። እሺ ንቐጽል እስኪ ሓት። ሰዓት 7 ኣስካላ ኤዱኬሽን። ንሳ ነይራ ፍልጥቲ መራኸቢት። ብታሕጓስ ገዛኻ ክትከይድ ኢኻ። ንዓባይ ሓፍትኻ ድዩ ነዴኻ ለሚንካ ድማ ንሻሂ ዝኾነካ ገንዘብ ክተጠራቕም ኢኻ። የጸብቐለይ ትብለን ክዳውንቲ ኣዳሊኻ ንሰዓት 7 ቆጸራ ኮፍ ኢልካ ትጽበ። ኣቐዲምካ ቴሌፎን ትድውለላ። ሄሎ ሸዋት። ኣቤት። ነዛ ፀሓይ ስኮባ ጌርካ ህረማ መፂኒ። ሰዓት 7 ክኣኽለለይ እሞ ደጊምና ክንራኸብ። ንስኺ እኮ ኣብ መንጎ ቀዳምን ሰንበትን ዘላ ፍልይቲ መዓልቲ ኮንኪ ስምዕኒ ኣለኺ። ኣበይ እሞ እንጀራ ናይ ገዛኹም ኮይነ እንተዝፍጠር ክትበልዕኒ እንከለኽስ ናብ ከብድኺ ከይሓለፍኩ ኣብ ልብኺ ጠልጠል ኢለ ምተረፍኩ ነይረ። ክገርመኪ ክረምቲ ሙሉእ ዝዘነበ ዝናብ ናብ ቃላት እንተዝቕየር ኣባኺ ዘለና ኣድናቖት ክገልጾ ኣይክእልን እዩ ትብላ። መጸጸጽ በቃ። እንታይ ድዩ እቲ ዕላማ? ክትምስጣ እኮ እዩ። ኣስዕብ ኣቢልካ ሸውሃት ልቢ። ኣቤት ትርጉም ቆጸራ ንስለ ቆጸራ ዘይኮነ ኪኖ ቆጸራ ንእትቁጸር ዘላ ትርግታ ልቢ ኣብ መዓልቦኣ ንምብጻሕ እሞ ሓደራኺ ኣብ ሰዓት ከተረኸቢ። ማለት ኣሕዋት ለይተረደኩም ሰባት ከይህሊ ማለት ክንምንጥለኩም ኢና ኖ ኖ ክንምንጥለኩም ኢና ትብል ምናምን ትፈልጥዋ ተኾንኩም ናይ ሎግቢ ባልኾነት ቪድዮ ፖስት ገይርዋ እናረ እሳ እዮም ብፊልም መልክዕ ገይሮም ዝሰርሑ ባይ ኣለዉ። ወገን ኣይጠራጠሪ። ቆጸራ ሰብ ዘይኽብር ብግዜ ሰብ ዝጣላዕ ሓደ ሌባ ስራቂ ምዃኑ ስለ ዝኣምን ኣብ ሰዓተይ ክርከብ እየ። እመኒ ኣይትእመኒ ኣብ ቆጸራ ንዓይ ብጀካ ሞት ትቕድመኒ የለን። ንሱ ኸማን ሰዓት ቆጸራ ንሳ ጥራይ ስለ ዝፈልጥ እያ። መጸጸጽ ዝቕጽል እብለኩም ኣለኹ። ንምንታይ ድዩ? ንኽትምስጣ እኮ እዩ። ሓዙኒ መልእኽቲ ኣለኒ። ሰዓት 7 ኣኺሉ ኣስካላ ኤዱኬሽን ክትራኸብ ኢኻ። ሽዑ ሒዝካያ ናበይ? ባር ሪያድ። ሰብ መሊኡ ክጸንሓካ እዩ። ሒዝካያ ናበይ? ዶልቸ ቪታ። ኣብኡ ሰብ መሊኡ ክጸንሓካ እዩ። ሽዑ ትብላ ሸውሃት ልቢ ኣቤት። ትርእየ ኣለኺ እዚ እንዳ ካፈ ሰብ መሊኡ። ኣብዚ ኣፍ ደገ ህዝባዊ ቤት ንባብ ኮፍ ኢልና ናይዛ ምጭውቲ ከተማና ከተማ ኣስመራ ንፋስ እናወሰድና ካብ ማኪያቶ ዝበለጸ ዕላል ኪያቶ ክጋብዘኪ እየ ንዕናይ ናብኡ ትብላ። ሕራይ ክትብለካ እያ። ሽዑ ገለታት ገለታት ማለት እዩ። ሕሰብዎ፣ ቃላት ፍቕሪ ትምህራ፣ ኣሰታትያ ማኪያቶ ትምህራ፣ ኣጠቓቕማ ግዜ ትምህራ። ናይ ጸዓዱ ሽቓቕ ሙሉእ ዕድሚኡ ውልውል ነይሩስ ካብ ወጻኢ መጺኡ ምርዓ። ኣቱም ሰባት ኣብ ኣሜሪካሲ ናይ ቻይና ሬስቶራንት ሸሓኒ ዕጽፊ ነይሩሲ መጺኡ ይምርዓው ብለኩም ኣለኹ። ኣታ እዚ ናይ ኣፍሪቃ ሪሌሽንሺፕ ካብ ጉዳይ ኣርሰናል ወላ ሓንቲ ዘፍሊ የብሉ። ዓመት ሙሉእ ምርሕ ነርካሲ ማንሲቲ ብድሕሪት መጽያ ዋንጫ ክወስዳ ከላ እኮ እዩ። ውይ፣ ጽባቐ ጽሕፈት ኮንካ ትተርፍ መሲልካ እቲ ኣምጺኻ ሕጂ ፋይናል። መንጢሎምና ክንምንጥለኩም ኢና። ኣርባዕተ ነጥቢ። ክንቅምጥሎም ኢና። ዝበለፀ ሕነ ምፍዳይ ሕድገት ምዃኑ ግን ኣብዚኣ ሕድገት ትበሃል የላን። ሕነና ንፈደየሉ ግዜ ኣኺሉ እዩ። እስኪ ኣሕዋት፣ እዚ ስቶሪ ከምቲ ዝሪኦኹም ወይ ዝመስል ማለት ዝተመንጠልኩም ሰባት ተሃሊኹም፣ መወዳእቲ ዝተመንጠልኩም ተሃሊኹም እስኪ ሓሳብኩም ኮመንት እናገለፅኩም። እዚ ሰብ እዚ መርዓ ቆፂሩ ብሰንኪ ድኽነቱ ከዓ ተናዒቑ ኣሎ። ተናዒቑ። ፍጡር ወዲ ኣዳም እዩ ከዓ ክምርዖ ፍቀዶ እዩ። ስለምንታይ ዝነዓቕ ዘሎ? እዛ ውራይ ከዓ ክንፅምብላ ክንክእል ኣለና። ኢደይ ኢድካ ኢልናስ ንፀምብላ። እዚኣ እያ እታ ዘረባ፣ ካልእ ወላ ሓንቲ ዘረባ። ወዲ ሸቓ ያኺ። እሺ፣ ናፅል ሞይተ። ሰበይትካን ኤክስካን ክራኸባ ዘሎ ሙድ። ማሪ እንታይ ደኣ ኣሪኪ? ወይ ወይ፣ ኣሪጋ? ብመጠኑ። ግን እቲ ገጽክስ ተዘካሪ እዩ ዘሎ። ከመይ ጌርካ ትርስዐኒ? እንታይ ዓይነት ንብረት ደይ ገዲፈልኪ ከይዳ? እንታይ ንብረት ገዲፋትልኪ? ሓደ ንብረት፣ ብጣዕሚ ኣገዳሲ ንብረት ገዲፋትለይ ነይራ። ኦኬ። ኣተሓዛ ንብረትኪ ግን ኣይፈተኽዎን። ጥዋዕዋዕ ኢሉ ጸኒሑኒ። ብነብሲ ኣዳጊ ሂብክኒ መዓረይ። ድሓር ከኣ እዚ እኮ ኣነ ኮይነ ሰከንድ ሃንድ እኮ ሂብክኒ። ግን ቅርሲ እዩ፣ ከምኡ ኣይተሓዝን። ዋ፣ ዕግሸይ ድሓር ኣገዳሲ ኮይኑ ምለስላ እንዶ፣ ትምለሰልኪ። ደስ እናበለኒ። ኣይትሕሰብዮ፣ ውሁብ ውሁብ እዩ። ምለስላ። ወይ ዚፈይ። ምስኪናይ። ሲፎ እኮ ጽቡቕ ከም ትኸሻሽኒ እዩ ነጊሩኒ። ሓቁ ድዩ? ተሓሰብክዮ ኸ? ውሕልነት እኮ ውርሻ እዩ። ኮፍ በሊ። ኣይ፣ ቸሓን፣ ረኸድኩ እየ። ክሓተኩም ዶ መዓረይ? ተመርዒኹ ዶ ኸ? ቆልዑ ገለ ወሊድኩ ዶ? ኖ፣ ኣይተመርዓኹን። ሕጂ ግን ከምኡ ሓስብ ኣለኹ። ጥቅው ድበላ ንሓዳር ድኸውን እባ ድለይለይ። ወላ ሓዳር ዝፍትን። ሰብኣይ ሎምስ ተረካቢ ኣይኮነን። ያ፣ ምስ ሓዳር ይኸብዶም ኣሎ መስለኒ። ሲፋ ሓወይ እሞ ሕጂ ራዮ ዓቢሩ ሓመድ መሲሉ። ቅንጹብ ክኸውን ነብሲ ከይደረበ ንክነብር ስለ ዝገበርክዎ እየ። ድሓር ከኣ ዝተመጣጠነ መግቢ፣ ስፖርት ገለ። ሓቂ ድዩ? ሓዳር በርቲዕዋ ከይከውን። ኣይ፣ ሓዳር ደሓን እዩ። ኣይረድእ ኣይጎድእ። ሓዳርና? ኖ፣ ብሓፈሻ ሓዳር። ንሱስ ሓቅኻ። ተሳቕዩ ወይ ሓቅኻ። ዚፈይ፣ ኣነ ገዛ ኣለኹ። ቁሪ ከይትወስድ ከኣ ተጠንቂቕካ ኪድ ሓራይ ዶ? እሺ፣ ሓራይ። ሓራይ። እወ ዕግሽ፣ ከማይ ኢልኪ ኣለኺ በቃ ይውልዕ ኢልኪ። እዚ ሕብሪ ወዲ ሕብሪ ምትሕውዋስ ገደፍክዮ። ዋ። ንዕባ ተመሓየሺ። ዋ፣ ሕብሪ ኣብ ምምራጽ ንዓይ ከ ዝወዳደረኒ ኣሎ ድዩ? ኖ፣ ርኢቶ። ወይ ጉድ። እሺ፣ ሕክያ፣ ሕክያ ታይም እዩ። ዝኾነ ሰብሲ እምቢ ትብሎን ኢኻ። ማለትሲ፣ ትብል ኢኻ፣ ገለ ገለ ፋቮሪት ሓይትካ ገለስ፣ ኦኬ፣ ጻርኪ፣ ገለ መለ ትብል እዚኣ ብኮላ። ሕጂ ሓደ ምስ ጓል እንድዩ ኮፍ ኢሉ የዕልል ገለ ስለ ዝነበረ፣ ድፈልጦ እዩ። መጺኡ ኢሉ፣ ቀርብ ኢሉ እዝኑ፣ ሓንቲ ቢራ ላሊ ትብለኒ ገለ መሊኡ። ኣንካታ። ምስ ጋሻ ኸለና፣ ወይ፣ ኪድ በል በቲ ኾንካ ስተ ገለ መሊኡ። ከይዱ ሰትዩ። ኦ፣ ጽብቕቲ፣ ፈልፋሊት ረኺቡ። ንሱ ኸዓ የዕልል፣ ጉዳይ ይገብር፣ ገለ መለ ጽንሕ ኢሉ ኸዓ፣ መጺኡ ኢሉ፣ ድገመና እምበር እንታይ ደኣ እሞ ገለ መሊኡ። እዋ፣ ኣንታ እንታይ ኢኻ ኾንካ? ኪድ በል ሕራይ ድገም። ወዮ፣ ምስ ጓል ደሎ ኸዓ ልክዕ መጺኡ። እዋ። እተን ኣልኮል ወሲድወን። እዋ። ቤላ ፍትሕትሕ ኢሉ። ኣብ ቤላ ሙድ ከሎ መጺኡ ኢሉ። ኣናባ እንታይ ደኣ ኢሉ። እንታይ ኾንካ? እበና ኣስቴና። ኣስቴካ ምሽ? ኣንተ ግዜ? እሞ እንታይ እሞ? እንታይ እሞ ኣስቴኻ እሞ ስላሴ ክንደይ ድዮም? ኢልዎስ። ምስ ሳልሳይ ባእሲ። እስባ፣ እዚኣ ምስ ፈጣሪ ተተሓዝና ኢኹም ትም ሰባት ንስኹም። እስኪ ብቻ ጀስት ፋን። እስኪ ሓሳብኩም ኮመንት ላገለጽኩም። መድሃኒት ፈውሲ ሻቕላ። ስዕም ግድፍ፣ ስዕም ግድፍ፣ ደፈገደ። ጥዑም ሽታ። ሕጂ ዘሰድድ። ባዘረብ ጽቡቕ እዮም። ስዕበድ ብድድ ተኸፈራ። ዘይትጽገብ። ፋዙ፣ እሺ፣ ናጽል። እንዲ ግን ሰብ ዲኻ? እንታይ ኢሉ ኣሎ? እንታይ ኢሉ ኣሎ? ቤላይ መድሃኒት ሰቲ ተኾንካ ገለ መለ ብጣዕሚ መድሃኒት ይኽእል። ኣብ ቅድሚ ኣምላኽ። ሰላጣ፣ ሰላጣ ይወደ። ዘገቢልዎ ብደረቑ ብእንትን ብሌንጀራ ማለት ኣነ ዝፈልጦ ሃመይ ድዩ ዝብላዕ? ከምዚ ብደንቢ ክትፍትፍ ነገር ይብል እሞ ካብኡ ብእንጀራ ገይራ ከዓ ትበልዖ ማለት እዩ። ኣነ እውን ይፈልጥ ነይረ። ምንም ምሕረት የብሉ። እዋ። ኣይዋ። ከይትሕነቐ ሰብ። ወይ እዚ ብዕራይ። በቃ ልክዕ እዚ ብዕራይ ወዶ ዝኾነ ክበልዕ ተሎ፣ ዝኾነ በቃ ከምዚ ሳዕሪ ነገር ክበልዕ ተሎ በሎ። ዳኒ ይበልዕ፣ በቃ ልክዕ ኣሎ፣ ኣበላልዓ ሪኦ። ኣእትይዎ። ማለት ኣብ ነብሱ ይኣትየሉ ድዩ? ማለት እዚ ምግቢ እዚስ፣ ማለት ሰብ እኮ ይርእየካ ኣሎ እኮ፣ ኣብ ቅድሜኻ። ዓይኗ ብቻ ኣብ ነብሱ ከመይ ገይሩ ይኣትየላ? ዋይ ዝባረይ። ካብ ከተማ እሺ፣ ኣስመራ ቀጽል። ዝበጽሓና ዜና፣ ሓድሽ ጽምዶ በርገር ዝተባህለ ብ65 ናቕፋ ኣቓልቦ ሰባት ስሒቡ ከም ዘሎን ብዙሓት ዓማዊል ይበልዕዎ ከም ዘለዉ ተሓቢሩ ኣሎ። እዛ ቤት ቁርሲ ከነኣን ዝተባህለት ነዚ በርገር እዚ ዘዳለወትሉ ምኽንያት፣ እዚ ኣብ ትግራይን ኣብ ኤርትራን ዝካየድ ዘሎ ጽምዶ ንምድማቕ ተባሂሉ ዝተሰርሐ ኮይኑ፣ እዚ መግቢ እዚ ቅድሚ 5 መዓልቲ ዝጀመረ እኳ እንተኾነ፣ ኣብ ውሽጢ 5 መዓልቲ ኣቓልቦ ሰባት ስሒቡ፣ ብዙሓት ሰባት ናብቲ ቤት መግቢ እንዳኣተዉ ክበልዑ ይቀዳደሙ ከም ዘለዉ ምንጭታት ካብ ማእከል ከተማ ሓቢሮምና ኣለዉ። እዛ ትካል በዚ ኣምጺኣቶ ዘላ ጽምዶ በርገር ዝተባህለ ሓዱሽ መግቢ ዝና ረኺባ ከም ዘላን፣ ድሮ ድማ ኣብ መቐለ፣ ኣብ ዓዲግራት፣ ኣብ ሽረ ናታ ብራንች፣ ናታ መከፋፈሊ ትካል ክትከፍት ምዃና ተሓቢሩ ኣሎ። ብራንች። ንእግረ መንገድና እዛ ትካል እዚኣ ዝተፈላለየ ዓይነት መግብን መስተን ትሸይጥ ኮይና፣ እዛ ዝሑል ከርከዶ ኣለና ብ5 ናቕፋ ትብል ግን፣ ክቡራት ተዓዘብቲ፣ እዛ ከርከዶ፣ ከርከደ ትብል ንዓይ ሓዳሽ እያ እሞ፣ እንታይ እያ? ኣበይ ከባቢ እያ ኸ ዘላ? ኣብ ዓድናስ ከምዚ ከባቢ የለን። ርግኦ፣ ጸባ፣ ዝሑል ኮካ፣ ዝሑል ቢራ ደኣ ንፈልጥ እምበር፣ ዝሑል ከርከዶ ስለ ዘይንፈልጥ፣ ንእግረ መንገድኹም ከኣ ካብ ኮመንት መታን ክንመሃር፣ እንታይ እያ ኣብ ቦታ ኮመንት። እስኪ ሓት ከምቲ ዝሪኦኹምዎ ዝመስል ጽምዶ በርገር ኣብ ከተማ ኣስመራ ተጀሚሩ እኒኦ። ጽምዶ ጽቡቕ እያ ትኸለላ። ሓደ ሰብ እሺ፣ ሓሳብኩም እስኪ ኮመንት ላገለጽኹም ንቐጽል እስኪ። እስኪ ኣብዚ ከዓ ጽልኢ ኣብ ደቂ ተባዕትዮ ቀንዲ፣ ከምኡ ንክኾና ዝድርኸን ዘሎ ናይዚ ቀዳማይ ዓለም እዩ ክዛረብ። እቲ ሜትሪክስ እዩ፣ ሲስተም ማለት እዩ። እዚ ሜትሪክስ ስጋብ ኣፍሪቃ ወላ ክዝርግሕዎ ላዕልን ታሕትን እዮም ዝብሉ ዘለዉ እቶም ነዛ ዓለም ብድሕሪ መጋረጃ ኮይኖም ዝመርሕዋ ዘለዉ። ሕጂ ክልተ ሰብኡት ኣብ ሓደ ገዛ ስብለኩም ኣለኹ፣ ውጽኢት ናይቲ ሜትሪክስ እዩ፣ ካልእ ኣይኮነን። በቃ፣ ከመይ ጌርካ ነቲ ወዲ ተባዕታይ ኮንትሮል ትገብሮ ብመንገደን ጽቡቅ ገይሮም ፈልጥዎ እዮም። ንዐን እንታይ ትሂብካየን ኢኻ፣ ሞር ተቖጻጺርካ ብመንገደን ጌርካ ንዖም ክትጥቅዖም ትኽእል ፈልጥዎ እዮም። ንሳምራዊት ንሚካል ኣይኮኑን ዝፈልጡ፣ ወይ ንኤስሮም ንዳዊት ኣይኮኑን ዝፈልጡ። እንታይ ደኣ ነቲ ኒውሮሳይንስ ናይ ኣእምሮና ኣሰራርሓ ጽቡቅ ገይሮም ፈልጥዎ እዮም። ነቲ ፌሚኒን ኤነርጂ፣ ማስኩሊን ኤነርጂ፣ they know it exactly። ሶ እንታይ ገብሩ? ከምዚ ሞር ቢልስ ከም ዝበዝሓካ፣ ብጣዕሚ ብስራሕ ከም ትተሓዝ፣ ክልቴኻ ከም ትደክም፣ ኮንፍሊክት ትፍጠር ኣብ መንጎ፣ ተተባኢሳ ካባኻ ትኸይዳ፣ ገዛ ብዋ፣ ናይ ቆልዓ ቅልብ ገለ ሓልዮምላ ኣይኮኑን። This is the result of the matrix። Next 10 years ሲንግል ማም ብጣዕሚ ክበዝሓ እየን። Next 10 years ብጣዕሚ ብጽምዋ ዝብልዑ ደቂ ተባዕትዮ ርእሶም ኣድኒኖም ብሓሽሽን ብገለን ኣብ ጽርግያ ኮለል ዝብሉ ክበዝሑ እዮም። ምክንያቱ እቲ ናይቲ ሜትሪክስ ውጽኢት ንሱ እዩ። በቃ እስኻ ከመይ ገይሮም ንዓኻ ኣብ ሳንዱቕ ዓጽዮም ናቶም ባርያ ትኸውን ጥራይ እዮም ዝሓስቡ። ከምዚ የድልየካ እዩ፣ ከምዚ እቶ ቢል ዶ፣ እንታይ ዶ፣ ኢንሹራንስ ዶ፣ ጉሉ ዶ፣ ጉሉ ዶ። ዋ፣ ሃሎ፣ ብጻይ ቁም። ንሕና ንነብስና ኢልና ክንነብር ናብዛ ዓለም መጺና፣ ዋላ ናይቶም ሃብታማት ባርያታት ሃብቶም ክነወስኽ ኢና መጺና? ምንባር ቀላል ከላ እንታይ ይገብሩ ኣለዉ? ነቲ ኮስት ኦፍ ሊቪንግ ሃይ ብምስዳድ 5 ሰዓት፣ 6 ሰዓት ሰሪሕካ ክትነብር ዝግበአካ 12 ሰዓት ከም ትሰርሕ ይገብሩኻ ኣለዉ። ሰብኣይ ጥራይ ሰሪሑ ደኣኽሎ ነቲ ስራሕ ነቲ ናብራ እንከሎ ሰበይቲ ከም ትውስኾ ገብርዎ ኣለዉ። እስኪ ኣሕዋት እቲ ቪድዮ ከምቲ ዝሪኦኹም ኢና ኣለዉ ቢባ፣ ባይዞ እዛ ፊልም ነይረኹም ሰባት ትረእይዋ ኢኹም። ኣነ ብዙሕ የረኽዋ እሞ ጀሚረያ እኒአኹ። እስኪ ብደንቢ ጌርና ሓሳብኩም ኮመንት ላኹም ኣነ ሓደ ሰብ ብጣዕሚ ተጨኒቑ። ኣፅር እስኪ። በቃ ብጣዕሚ ተጨኒቑ፣ ኣኽሉ ጸጊቡ ከተንፍስ ደልዩ። ሽዑ ንሓደ ወዲ እንዳሓለፈ ከሎስ መሽንካ ኢሉ፣ 30 ደቂቕ ባህበኒ በጃኻ፣ ዝኾነ ነገር ክዕለካ ብጣዕሚ ተጨኒቐ ኢሉ። ኣበይ ትፈልጠኒ ኢሉ። በጃኻ በጃኻ ሕማቕ ኣሎ፣ 30 ደቂቕ ሃበኒ ሓንቲ ነገር ክዕለካ ኢሉ። እንታይ ኢኻ ከተዕልለኒ ኣበይ ትፈልጠኒ ኢሉ። እሞ ድሓን 30 ደቂቕ ስምዓኒ፣ ጸገመይ ስምዓኒ፣ ዋላ ኣይትሓግዘኒስ ከተንፍስ ኢሉ። ሕራይ ንዓሞ ኢሉ ሒዝዎ ብኢዱ ከይዱ፣ ኣብቲ ነለካ ሓደ ቤተክርስትያን ተሳሊምካ ምጻእ፣ ምስ ተሳለምካ ክትዕልለኒ ኢኻ ኢሉ። ሕራይ ኢሉ እንዳጎየ ከይዱ ተወዲ ተሳሊሙ መጺኡ። Can you imagine? እዚ ሰብ እዚ ሲ ነቲ ወዲ ኣይፈልጦን። ሽግሩ ነጊርዎ ክሕግዞ ኣይክእልን። ክፈትሓሉ ድዩ ኣይፈትሓሉን ኣይፈልጥን። 30 ደቂቕ ደልዩ ካብቲ ወዲ። ኣብታ ቤተክርስትያን ግን መን ኣሎ? እቲ ዝፈልጦን ክልቲኦም ዝፋለጡ። እቲ ሽግሩ ክፈትሓሉ ዝኽእል፣ እቲ ጸገሙ ዝርዳእ፣ እቲ ናባይ ንዓ፣ እቲ ጸርጋ ከራግፈልካ ዝብል እግዚኣብሔር ኣሎ። ነቲ ከምኡ ዝብል እግዚኣብሔር 30 ሰከንድ ክህቦ ዘይከኣለስ፣ ነቲ ወላ ሓንቲ ክፈትሓሉ ዘይክእል ሰብ 30 ደቂቕ ክህቦ ደልዩ። ተረዲእካኒ? ማዕረ ከምዚ ገለገለ ኢና ንበጽሕ። ጸገማትና ክንፈትሓሎም ዝግብኣና መፍትሒ ኣብ ኢድና ከለውሲ ብኻልእ መንገድታት ንደልዮም። መድረኽ ናይ ቶማስ፣ ሶሪ፣ ናይ ቶማስ ቪድዮ ከምቲ ዝሪኦኹም ወይ ዝመስል፣ ማለት ኩሉ ግዜ ችግር ክመፀና ተሎ፣ ችግር ከጋጥመና ተሎ፣ ማለት ምስ ፈጣሪ ምውጋዕ ብጣዕሚ እዩ ፅቡቅ ኣሕዋት። ምስ ፈጣሪ ንሕናና ፈጣሪ ባዕልና ንፋልጥ ማለት ፈጣሪ ኩሉ ነገርና ይፈልጠና ይበሎ። ችግርና ክነዋግዖ ተለና ብፀሎት፣ ብፆም ምናምናምና ብዙሕ ነገር ይፍታሕ ኢለ ይሓስብ። ኣነ ሓሳብ እስኪ ሓሳብኩም መድረኽ ኣብ ዝተዋሃብኩሉ ግዜ ብዛዕባ ፍቅሪ ተለይ ኮይኑ ሕማቕ ስቶሪ ወይ ኣበይ ሰብ ዝበደለኒ ወይ ገለገለ ንኸይዛረብ ኣነ ምሒለ እየ። ቃል ዝኣተኽዎ ነገር ስለዝኾነ ኣይዛረበሉን። ግን ኣብ ህይወተይ እንታይ ርእየ መሲልካ ቶሚ? ብዙሕ ግዜ ከም ግፍዒ ኣብ ዝበፅሓኒ ግዜ ወይ ሰብ ኣብ ዝበደለኒ ግዜ ገለገለስ፣ ምስ ሓለፈስ ናይ ኢዶም ይረኽቦ ይሪኦም። ካርማ ኣብኡ ብጣዕሚ እየ ዝኣምን። ኣነ ኣብ ናይ ምዝራእን ናይ ምዕፃድን ሕጊ ብጣዕሚ እየ ዝኣምን። እግዚኣብሔር ዘቕመጦ ሕጊ እዩ። ሰብ ዝዘርኦ እዩ ዝዓፅድ ኢለ እየ ዝሓስብ ኣነ። ተረዲእካ እንተሚ ኣይዶን ኣነ እቲ ፅቡቕ ግብረይ ከዓ እንድሕር ሓሊፉ ክፀንሓኒ ምዃኑ ፈልጥ እየ። ኩሉ ግዜ ኣብ ፅቡቕ ከውድኸኒ ምዃኑ ፈልጥ እየ። የሳይ ናይ ሉል ቪድዮ እስኪ ከምቲ ዝሪኦኹም ወይ ዝመስል ኣሕዋት እስኪ ሓሳብኩም ኮመንት እናገለፅኩም። እስኪ ኣሕዋት ኣብዚ ከዓ ናይ መጨረሻ ቪድዮና ክኾን እስኪ እዚ ኒው ቪድዮ ሪእና ንመለስ ኣሕዋት። ሕጂ ድማ ክቡራት ተኸታተልቲ ሒዘልኩም ዝመጻኹ ሓበሬታ ሎሚ ብዙሓት ሰባት ከዘራርብ ዝወዓለ ሓደ ሓድሽ ሓበሬታ እየ ሒዘልኩም መጽአ። ንሱ ድማ እንታይ እዩ? ከም ዝፍለጥ ዕንዱ ኣብ ማሕበራዊ ሚድያ ዝተፈላለዩ ሰባት ከፈራርሕዎን ከስግእዎን ብዙሕ ግዜ ሰሚዕና ነርና ኢና። ካብ ገዛኻ ከይትወፅእ እንዳበሉ፣ ናብ ገዛኻ ክንመፅእ ኢና እንዳበሉ እውን ዝተፈላለዩ መንነቶም ዘይተፈለጡ ሰባት ኣብ ማሕበራዊ ሚድያ ከፈራርሕዎ ከም ዝቐነዩ ብዙሕ ሰብ እውን እንዳሰምዐ ነይሩ። ተጠንቀቕ እውን እንዳበልዎ ነይሮም እዮም ብዙሓት ሰባት። ሎሚ ድማ ኣብ ዝበልዖ ዝነበረ ምግቢ መርዚ ገይሮም ከም ዝመረዝዎ እውን ተሰሚዑ ኣሎ። ባዕሉ እውን ከምኡ ኢሉ ተዛሪቡ ኣሎ ከም ዝመረዝዎ ማለት እዩ። ከዚ ድማ ኣብ ሕክምና እውን ከም ዘሎ ባዕሉ ተዛሪቡ ኣሎ ማለት እዩ። እስከ እቲ ምስሊ ርኢና ንመለስ። እምበኣርክስ ክቡራት ተኸታተልቲ፣ እቲ ምስሊ ከም ዝረኣኹሞ ኣብቲ ዝበልዖ ዝነበረ ምግቢ መርዚ ከም ዝገበረሉን ከም ዝተመረዘን ባዕሉ ተዛሪቡ ኣሎ። እቲ ድምፂ ሚዩት ዝተገበረሉ ምኽንያት ናይ ዩቲዩብ ኮሚኒቲ ጋይድላይን ስለ ዘይፈቅድን ሓደ ሓደ ብእንግሊሽ ዝተዛረቦም ዘይኮኑ ቃላት ስለ ዘለዉ እዩ ሚዩት ተገይሩ ማለት እዩ እቲ ምስሊ እምበር፣ ከምቲ እሱ ዝበሎ ዝኾይኑ እዚ ዝበልዖ ነበረ ምግቢ መሪዞም ኣብ ቆድኡ እውን ዝተፈላለየ ሕማም ንክፈጥር ከም ዝገበርዎ እውን መንነቶም እውን እስካዕ ከዚ ከም ዘይፈለጦም እውን ተዛሪቡ ኣሎ። እስከ ካብዚ ብተወሳኺ ድማ ሓድሽ ኣፕዴት እንተሃልዩ እውን ክነፍልጠኩም ኢና። እዚ ኸዚ ግን እዚ እዩ ዘሎ። ካብቲ ናብቲ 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 ክትነጥሪ ኣሕሊፍክዮ ህይወትኪ ወዲ ዋላ ሓንቲ ዝጎድሎ ነገር የብሉን። ንስኺ ግን ከምዚ ብጽርግያ መሲሎማ ነይሮም ንእሽተይ ዝተኳዕተት ጉድጓድ። እተን መኻይን መጀመርታ ረጊጸና ኣይሓልፋ ነይረን። እንዳገፍሐት ክትገፍሕ ከላ ግን በቲ ጎኒ ተጠውየን ክሓልፋ ጀሚረን። ብዛዕባ ናይ ጽርግያ ምኹዓትን ናይ መኪናን ኣይኮነትን እታ ጉዳይ። ከምኡ ምስ ኮንኪ ብጎንኺ ዝሓልፍ እምበር ረጊጽኪ ዝሓልፍ ኣይክርከብን እዩ። ሶ እቲ ናብቲ ናብቲ ምባልሲ ዋላ ኣብቲ ኣካላትክን እንታይ ዓይነት ምፍልላይ የምጽእ ኣሎስ ገምትኦ ባዕልኽን። ኩሉ ክትገብርኦ ትደልያ ነገር ከማን ምስ ሓደ ወዲ ይሕሸክን ንዓኽን። በቃ ንሱ ተኸይዱ ወዲ ተኸይዱ ወዲ ይመጽእ፣ ይመጽእ እዩ ብልክዕ ክመጽእ እዩ። ዓባይ ጓል ግን እንታይ ዝበሃል ክብሎ ይደልን እዩ ሕጂ ኣነ። ዘብለላ እምበር ገለ ዘብለላ ኣይትረክብን እያ ገለ ዝበሃል ኣሎ። ከምኡ ኢኺ ክትኮኒ። ናይ ዝሓለፈ ስኢልካ እንዳእቶ በሎ ገለ። ሶ ሰጥ ኢልክን ምስ ኣፍቃሪኽን ተኸባቢርክን ቴክስት ተጽሒፉ ትምልስሉ፣ ተጽሒፍክሉ ከዓ ይምልሰልክ ገለ ከምኡ ክኸውን ኣለዎ እቲ ላይፍክን። እታ ቀንዲ ኣብ መወዳእታ ክብላ ዝደሊ ኣስተውዕላለን መን እየን? ከመይ ዓይነት ሓዳር ኣለወን? ሕጉስ ህይወት ኣለወን ዶ? ተን ከምኡ ኢለን ንዓኽን ዝምዕዳኽን እዚኣ ጥራሕ ፖይንት ሓዛ። ሓንቲ መቸም ምስ ሓዳራ ዘላ ማሙቕ ሓዳር ዘለዋ ሕጉስ ህይወት ዘለዋ ገለ ከምኡ ክትብል ሰሚዕና ኣይንፈልጥን። ከምዚ ተገይሩ ከምዚ ግበሪ ከምዚ ገለ መለ በቃ ምጽእ ኢለን ሓደ ክልተ እየን ዝዛረባ። ንሰን ከዓ ሰብኣይካ ክተኽብሮ ከም ዘለካ ተኸባቢርካ ክትከይድ ከም ዘለካ ኣዘራርበአን ከማን ልዙብ ህዱእ። ዮ ጋይስ፣ ኖርማል ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ እዚ ዝመችኩም ላይክ ላገበርኩም ፒስ ይመችኩም ደቂ ዓበይቲ።